ጉዕዞኣ ክትዛዝም ናይ ዞባ ማእከል ዑደት ጥራይ ተሪፍዋ ዘሎ ሽግ ናጽነት ኣብ ዞባ ዓንሰባ ናይ ክልተ ሰሙን ጉዕዞኣ ብ4 ጉንበት ከተማ ከረን ኣትያ። ምስታ ሽግ ዝጓዓዙ ዘለዉ ወከልቲ ኤሪና ሰመረ ኢዮብን ሄርሞን መኮነንን ንዘዳለውዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ብዝላቡግያ ኣየ ዕትብናር ኣየ ጽፈት ካድር ድምር ፍረ ጻማ ረሃጽ ደምካ በኹሪ ዓወት ናቕፋ ነኽዓበታ። ብ20 ሚያዝያ ካብ ዞባ ጋሽ ባርካ ንዞባ ዓንሰባ ዝተረከበት ሽግ ናጽነት ኣብ ካልኣይ ሰሙን ጉዕዞ ኣብቲ ዞባ ካብ ሓልሓል ተበጊሳ ኣብ ዝሓለፈተን ንኡሳን ዞባታት ሃበሮ፣ ሓመልማሎን ሓጋዝን ምዕሩግ ኣቀባብላ እናተገብረላ ብ4 ጉንበት ከረን ኣትያ። ሽግ ናጽነት ኣብቲ ዝሓለፈቶ ንኡሳን ዞባታት ተጋድሎ ሓርነት ኤርትራ ኣብ 1968 ኣንጻር ጸላኢ ውግእ ዘካየደትሉ ቦታ፣ ኣብ 1976፣ 1978፣ 1988 ህዝባዊ ሰራዊት ኣብ ልዕሊ ጸላኢ ዓወታት ዝተጎናጸፈሉ ድፋዓት ጎንፈሎም፣ ከምኡውን ህዝባዊ ግንባር ሓርነት ኤርትራ ከቢድ ምርብራባት ዘካየደሉ ግንባር ሓልሓል ኣብ ዝበጽሐትሉ፣ ኣብቲ እዋን ብዝነበሩ ተጋደልቲ ብዛዕባ ጽንኩርነት ናይቲ ኩነታትን ጽንዓት ተጋዳላይን ህዝብን ሰፊሕ መብርሂ ተዋሂቡ። ብድሕሪ እዚ ሽግ ናጽነት ናብ ንኡስ ዞባ ሓጋዝ እያ ኣምሪሓ። ብ3 ጉንበት ኣብ ከባቢ ወተሃደራዊ ሆስፒታል ግላስ ኣብ ዝተኻየደ ስነ ስርዓት፣ ህዝቢ፣ ተምሃሮን ኣባላት ሓይልታት ምክልኻልን ካብ መንእሰያት ሓመልማሎ ብምዕሩግ ኣገባብ ተቐቢሎም ከተማ ሓጋዝ ኣብ ዝኣተውሉ፣ ኣመሓዳሪት ንኡስ ዞባ ወይዘሮ ኣምና ሓጅ ኣብ ዘስምዐቶ ቃል፣ ብርሃን ሽግ ናጽነት መርኣያ ናይቲ ንዝሓለፈ ርብዒ ዘበን ዘስተማቐርናዮ ብርሃን ናጽነት ምዃኑ ብምግላጽ፣ ረዚን ሓላፍነት እውን ዘሰክም ምዃኑ ኣገንዚባ። እቲ ዘይወግሕ ዝመስል ዝነበረ ጸላም ለይቲ፣ ሳላ ጽንዓትን መኸተን ህዝቢ ኤርትራ፣ ናጽነትናን ብደምናን ድምጽናን ህያው ኮይኑ፣ ነታ ዝተረከባ ዝዓነወት ዝባደመት ሃገር ንምህናጽ፣ ኣብ ካልኣይ ገድሊ ህንጸት ልምዓት ሃገር ተጸሚዱ፣ ንኩሉ ተጻብኦታት ተጻዊሩ፣ ሳላ ዝመከተ እንሆ ሎሚ ኣብ ጽምብል ሽግ ናጽነት በቂዕና፣ ክብርታትና ዓቂብና፣ ቃልና ንሕድሰሉ መድረኽ በጺሕና ኣለና። ሽግ ናጽነት ናይ ንኡስ ዞባ ሓጋዝ ዑደታ ዛዚማ፣ በቲ ኣብ 1942 ካልኣይ ኲናት ዓለም ዝተዛዘመሉ ድፍዓት እንቁላሓስ ኣቢላ ከተማ ከረን ኣብ ዝኣተወትሉ፣ ነበርቲ እታ ከተማ ብባህላዊ ሳዕስዒትን ወተሃደራዊ ሰልፍን ዝተሰነየ ምዕሩግ ኣቀባብላ ገይሮምላ። ናብቲ መግዛእታዊ ስርዓት ሃይለ ስላሴ ኣብ 1970 ልዕሊ 600 ሰላማውያን ነበርቲ ዘህለቐላ ዑና ድሕሪ ምብጻሕ፣ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ኣብቲ ከባቢ ንዝተኻየደ ሓያል ስርሒታት ህዝባዊ ሰራዊት ሓርነት ኤርትራ ብምጥቃስ፣ ሽግ ናጽነት መብጽዓና ንህንጸት ሃገርን ምክልኻል ልኡላውነትን ከነሐድስ ዘዘኻኽር መልእኽቲ ሓዚላ እያ ዑደት ትገብር ዘላ ክብል ኣብሪሁ። ብዝላቡግያ ኣየ ዕትብናር ኣየ ጽፈት ካድር። ህዝቢ ብተዛማዲ ብርትዓዊ ዋጋ ኣብ ዝደለዮ ግዜን ቦታን ኣገልግሎት ህዝባዊ መጓዓዝያ ክረክብ ሓደ ካብ ተልእኾ ሚኒስትሪ መጓዓዝያን መራኸቢታትን እዩ። ነዚ ተልእኾ እዚ ንምዕዋት ብመንግስትን ህዝብን ክግበር ዝጸንሐ ምስራሕን ምጽጋንን ናይ ቅጥራንን ሓመድን ጽርግያታት ድማ ንዝነበረ ጸገማት ኣብ ምቅላል ዓቢ ተራ እዩ ዝጻወት ዘሎ። ጋዜጠኛ ሳምሶም ሃይለ ዘዳለዎ ጸብጻብ ይስዕብ። ኣብ ዝሓለፈ ርብዒ ዘበን ብህዝብን መንግስትን ክካየድ ብዝጸንሐ ውሁድ ዕማማት፣ ኣብዚ እዋን እዚ ልዕሊ 90 ሚእታዊት ካብ ከተማታትን ገጠራትን ሃገርና ኣገልግሎት መጓዓዝያ ምድሪ ክረኽባ በቒዐን ምህላወን ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ ገሊጾም። ሚኒስተር ተስፋስላሴ ኣብ ዝሃቦ ሓበሬታ፣ ብዘይካቲ ብመንግስቲ በብእዋኑ ክግበር ዝጸንሐ ምስራሕን ምጽጋንን ናይ ቅጥራንን ሓመድን ጽርግያታት፣ ህዝቢ እውን ገንዘቡን ጉልበቱን ኣወሃሂዱ ናብ ዓዲ ዘእቱ ጽርግያታት ክሰርሕ ምጽንሑ ብምጥቃስ፣ ዳርጋ ኩሉ እቲ ዝተጸርገ መገድታት ኣውቶቡሳትን ሚኒባሳትን ኣትየንኦ ንህዝቢ ጽፉፍ ኣገልግሎት ይህብ ከም ዘሎ ሓቢሮም። ምስ ዓቕሚ ናይ መንግስቲ ኣነጻጺርካ ክትሪኦ ከለኻ፣ እዚ ሕጂ ተገይሩ ዘሎ ዝርጋሐ ናይ ኣውቶቡሳት ናይ ብሓቂ ኣነ ይገርመኒ እዩ። ምኽንያቱ መጀመርያ ብጀካ እተን ቀንዲ ቀንዲ መስመራት፣ ዓበይቲ መስመራት፣ ኣብ ብዙሕ ከባቢታት ናይ ኤርትራ ኣውቶቡስ ሓራት ትኣቱ ኣላ። እተን ክትኣትወን ዘይከኣለት ዘለዋ ቦታታት፣ እተን ገና መንገዲ ዘይተጸርገለን ዘለዋ እየን። ኣዝየን ከበድቲ ኮይነን ዘለዋ። ንዐአን እውን 10፣ 15 ዝኾና መስመራት ኣለዋ። ንዐአን እውን መንግስቲ ናብቲ ከባቢ እቲ ክኣትዋ ዝኽእላ መካይን፣ ኣውቶቡስ ዘይኮና ካልኦት ዓይነት መካይን፣ ወተሃደራዊ ዝመስላ መካይን ኣምጺኡ ንምእታው እዩ ዝሰርሕ ዘሎ። ሕጂ ምዕሩይ ዝርጋሐ ኣብ ኤርትራ ክህሉ ኩሉ ዝከኣል መንግስቲ ይገብር ኣሎ። መንግስቲ ኤርትራ ኣብ ፈለማ 1990ታት ብመሰረት ዘተኣታተዎ ንምዕባለ ጽላት መጓዓዝያ ዝድርኽ ኣሰራርሓታትን መምርሕታትን፣ ኣብ ርእሲ እቲ ባዕሉ ከተኣታትወን ዝጸንሐ ብርክት ዝበላ ዘመናውያን ኣውቶቡሳትን ሚኒባሳትን፣ ብብሕቲ ዝውነና ኣውቶቡሳትን ሚኒባሳትን እውን ኣብቲ ኣገልግሎት ብብዝሒ ክጽንበራ ምጽንሐን ጠቒሱ ድማ፣ እተን ኣብ ፈለማ ናጽነት ኣብ ሃገር ዝጸንሓ 257 ናይ ብሕቲ ኣውቶቡሳት፣ ኣብዚ እዋን እዚ ብኣስታት ሓሙሽተ ዕጽፊ ዓብየን ናብ 1280 ክብ ኢለን ከም ዘለዋ፣ ንዝጸንሐ ጸገማት መጓዓዝያ ኣብ ምቅላል ድማ ተረአን ይጻወታ ምህላወን ብተወሳኺ ገሊጾም። ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ ኣስዒቡ፣ እቲ ሚኒስትሪ በብእዋኑ ዘመናውያን ታክሲታት ንኽተኣታተዋ ከተባብዕን ፍቓድ ክህብን እውን ምጽንሑ ብምሕባር፣ ሎሚ ብዙሓት ሓደስቲ ዝርከበአን ኣስታት 1000 ታክሲታት ኣብ ኣስመራን ካልኦት ከተማታትን ተዋፊረን ኣብ ኣገልግሎት መጓዓዝያ ኣበርክቶ ይገብራ ከም ዘለዋ ኣረዲኦም። ንምሕደራ መጓዓዝያ ብዝምልከት ኣብ ዝሃቦ ሓበሬታ ኸኣ፣ ሚኒስተር ተስፋስላሴ፣ ፖሊሲ ሚኒስትሪ መጓዓዝያን መራኸቢታትን ህዝቢ ብተዛማዲ ምጡን ዋጋ ከፊሉ ኣብ ዝደልዮ ግዜን ቦታን ኣገልግሎት ህዝባዊ መጓዓዝያ ክረክብ፣ ወነንቲ ናይ መጓዓዝያ መኻይን ድማ ምጡን ኣታዊ ረኺቦም ንህዝቢ ጽፉፍ ኣገልግሎት እናሃቡ መነባብሮኦም ክመርሑ ኣለዎም ዝብል ምዃኑ ብምጥቃስ፣ እቲ ሚኒስትሪ ነዚ ዕላማ እዚ ንምትግባር ዘኽእሎ ፖሊሲታት ሓንጺጹ ይሰርሕ ከም ዘሎ፣ ብኡ መጠን ድማ ኣብ ታሪፍ መጓዓዝያ ቀጻልን ምስ ግዜ ዝኸይድን ኣሰራርሓታት ከተኣታቱ ምጽንሑ ኣመልኪቶም። ብዘይካ ኣስመራ፣ ኣብ ካልኦት ዓበይቲ ከተማታት ሃገርና ናይ ከተማ ኣውቶቡሳት ስለ ዘይነበራ፣ ነበርቲ በብእዋኑ ጠለባት ከቕርቡ ምጽንሖም ዝጠቐሰ ሚኒስተር ተስፋስላሴ፣ ሎሚ ዓመት ግና ኣብ ከተማታት ከረን፣ ባጽዕ፣ መንደፈራ፣ ባረንቱን ዓሰብን ኣውቶቡሳት ተመዲበንአን ንጥፈታተን ጀሚረን ከም ዘለዋ ኣብሪሆም። መጀመርያ ግዜ ኣብዘን ከተማታት ናይ ዞባታትሲ ህዝባዊ መጓዓዝያ ክህሉ ኣለዎ ካብ ዝብል፣ ካብ ተሰነይ ጀሚርና፣ ኣብ ተሰነይ ክልተ፣ ኣብ ባረንቱ ክልተ፣ ኣብ ከረን ክልተ፣ መንደፈራ ክልተ ኣውቶቡሳት፣ ንባጽዕ ከዓኒ ሽዱሽተ ኣውቶቡስ ዘርጊሕና ኣለና። 14 ኣውቶቡስ እየን ተመዲበን ዘለዋ። ምስ ግዜ ነቲ ጠለብ ናይቲ ህዝቢ ርኢና ክንውስኸለን መደብ ኣሎ። ደሃርናጋ፣ ደሃርናጋ፣ ተላክታሮ ደሃርናጋ። ኣብ ደቡባዊ ቀይሕ ባሕሪ ኣብ ዝሓለፉ 25 ዓመታት ናጽነት ዝተኣታተዋ ኣሕደርትን ሓውሲ ኣሕደርትን ኣብያተ ትምህርቲ ኣብ ዕቤት ተሳታፍነትን ቀጻልነትን ተምሃሮ ብሓፈሻ፣ ደቂ ኣንስትዮ ድማ ብፍላይ ዓብዪ ኣስተዋጽኦ ከም ዝገበራ ዋና ዳይሬክተር ክፍሊ ማሕበራዊ ኣገልግሎት እቲ ዞባ ኣቶ ኣሕመድ ዓሊ ሓቢሮም። ቅድሚ ናጽነት ኣብ ውሱን ከባቢታት ኣብ መባእታን ማእከላይን ደረጃታት ዝተሓጽራ 14 ትካላት ትምህርቲ ጥራይ ምንባረን፣ ድሕሪ ናጽነት ነዚ ንምስፋሕን ንምምዕባልን ብዝተገብረ ገዚፍ ወፍሪ ግና፣ ካብ መዋለ ህጻናት ክሳብ ካልኣይ ደረጃ ዝተዘርግሓ 62 ሓደስቲ ኣብያተ ትምህርቲ ከም ዝተሃንጻ፣ እዚ ድማ ናይ ልዕሊ 400 ሚእታዊት ዕቤት ምዃኑ ኣረዲኦም። ዕቤት ትካላት ትምህርቲ ንዕቤት ተሳታፍነት ኣብ መኣዲ ትምህርቲ ብቕጽበት ከም ዝጸለዎ ዝጠቐሰ ኣቶ ኣሕመድ፣ 3000 ዝነበረ ቁጽሪ ተምሃሮ ብልዕሊ 300 ሚእታዊት፣ ቁጽሪ ደቂ ኣንስትዮ ድማ ብ240 ሚእታዊት ከም ዝዓበየ ኣብሪሆም። ካብተን ኣብያተ ትምህርቲ ሰለስተ ኣሕደርቲ፣ 22 ድማ ሓውሲ ኣሕደርቲ ብምዃነን ርኡይ ብልጫ ከም ዘለወን ብምግላጽ፣ ሰረት ዘይጸንሖ መደብ ትምህርቲ ንዓበይቲ ብስሩዕ ዝወሃበለን ንቑጣታት እውን ተኸፊተን ኣገልግሎት ይህባ ከም ዘለዋ ኣብሪሆም። ንኣገልግሎት ጥዕና ብዝምልከት ድማ ኣቶ ሕመድ ትሕተ ቅርጺ ናይተን ብውሱን ዓቕሚ ሰብ ኣብ ዓሰብ፣ ረሓይታ፣ ጢዖን ዕድን ዝነበራ ትካላት ጥዕና ምቹእ ስለ ዘይነበረ ህዝቢ ኣዝዩ ይሽገር ምንባሩ ብምዝካር፣ ድሕሪ ናጽነት ነዚ ጽላት እዚ ብምምዕባል ብቑዕ ኣገልግሎት ንምውላድ ብዝተሰላሰለ ዕዮ ኣብዚ እዋን እዚ ኣብቲ ዞባ ክልተ መወከሲ ሆስፒታላት፣ ክልተ ኮማዊ ሆስፒታላትን 12 መደበራት ጥዕናን ኣብ ንጡፍ ኣገልግሎት ከም ዝርከባ ኣነጺሮም። ሰሪጹ ዘሎ ጥዕናዊ ንቕሓት እቲ ብዝለዓለ ዝጥመት እዩ ዝበለ ኣቶ ሕመድ፣ ህዝቢ ከም ውጽኢት ናይቲ ዝግበረሉ ጎስጓሳት ዝወሃቦ ኣስተምህሮታትን ኣፍልጥኡ ኣብ ጥዕና ከም ዝሰፍሐ፣ ዕቤት ቁጽሪ ኣብ ትካላት ጥዕና ዝሓርሳ ነብሰ ጾራት፣ ስፍሓት ሸፈነ ክታበትን ምውሓስ ከባብያዊ ጽሬትን ድማ ናይዚ መርኣያ ከም ዝኾነ ገሊጹ። ኣብ ዞባ ደቡብ ብሰንኪ ወራራት ወያነ ካብ ቤት ንብረቶም ዝተመዛበሉ 300,000 ዜጋታት ኣብ ዓድታቶም ዘድሊ ትካላት ማሕበራዊ ኣገልግሎታት ብምውዳድ ንምጥያሶም ዝተሰላሰለ ዕማም ካብቶም ዕዉታት መደባት ልምዓት ምዃኑ ዋና ዳይሬክተር ክፍሊ ስታስቲክን ስርዓተ ጂኦግራፊያዊ ሓበሬታ ናይቲ ዞባ ኣቶ ቴድሮስ ተኽለ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ቴድሮስ፣ ስርዓት ወያነ ካብ 1998 ክሳብ 2001 ኣብ ልዕሊ ኤርትራ ብዘካየዶ ቅሉዕ ወራር ንህዝቢ ንኡስ ዞባታት ሰንዓፈ፣ ጸሮና፣ ማይ ዓይኒ፣ ዓዲ ቀይሕ፣ ዓዲ ዃላ፣ እምኒ ሓይሊ፣ ማይ ምነን ዓረዛን ካብ ቤት ንብረቱ ድሕሪ ምምዝባሉ ንኹሉ ትካላት ማሕበራዊ ኣገልግሎት ከም ዘራሰዮን ከም ዘዕነዎን ብምግላጽ፣ መንግስቲ ኣባይቶም ምሉእ ብምሉእ ንዝዓነወ ስድራ ቤታት 4,357 መንበሪ ኣባይቲ ክሃንጽ እንከሎ፣ ከፊላዊ ዕንወት ንዝወረዶ 6,042 ድማ ከም ዝጸገነ ኣብሪሆም። ኣብ በረኽቲ ዓድታት ክቕመጥ ዝጸንሐ ህዝቢ ብቐሊሉ ተጠቃሚ ማሕበራዊ ኣገልግሎታት ክኾኑ ምእንቲ እውን፣ መንግስቲ ኣብ ንኡስ ዞባታት ማይ ምነን ዓረዛን ን1,700 ስድራ ቤታት ነበርቲ ደብረ ማርያም፣ ዳዕሮ ሓራ፣ ደርህላሰን ሓንጻጸን ትሕተ ቅርጺ ጥዕና፣ ትምህርትን ማይን ኣዋዲዱ ኣብ ጎላጉል ዑበል ከም ዘጣየሶም ኣቶ ቴድሮስ ኣረዲኦም። ኣብቲ ዞባ ህዝቢ ስሉጥ ኣገልግሎት ምሕደራ ንኽረክብ ዝተማልአ ስርዓተ ሓበሬታ ንምትእትታው ብዝተኻየደ ጻዕሪ እውን ምዝገባ ህዝቢ፣ ምዕዳል ካርድ ነባርነትን ምትእትታው ስርዓተ ጂኦግራፊያዊ ካርታ ዘጠቓለለ ስርሓት ከም ዝተዓመሙ እውን ኣብሪሆም። ዋና ዳይሬክተር ክፍሊ ስታስቲክን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ ኣብ መወዳእታ፣ ኩሎም ኣካላት መንግስቲ፣ ግንባርን ማሕበራትን ውድዓዊ ውጥንን ናይ ትግባረ መደባትን ኣብ ምስራዕ ዝሕግዞም ሓበሬታ ኣብ ምድላው፣ ከምኡ እውን ንኣጠቓቕማ መሬት፣ ዝተሃንጹ ዲጋታትን ራህያታትን፣ ስርዓተ ቀረብ ማይ፣ ትካላት ጥዕናን ትምህርትን ዝምልከቱ ብኣሃዛዊ ካርታ ተዳልዮም ተዓቂቦም ከም ዘለዉ ኣፍሊጦም። ኣስታት 10,000 ትርብዒት ኪሎ ሜተር ስፍሓት ዘለዎ ዞባ ደቡብ ኣብ 12 ንኡሳት ዞባታትን 231 ምምሕዳራት ከባብን ዝተኸፋፈለ እዩ። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ ዝተዳለወ ዜና ስፖርት እንሆ ምክትታልኩም ብኣኽብሮት ንዕድም። ቅነ ስፖርት ተምሃሮ ዞባ ማእከል ዓመተ 2015/16 ትማሊ ኣብ ሜዳ ቤት ትምህርቲ ደንበ ሰንበል ብዝተኻየዱ ውድድራት ብወግዒ መጋረጅኡ ቀንጢጡ። እዚ ስፖርታዊ ቅነ ዓመት ሙሉእ ብዝተፈላለየ ዓይነት ስፖርት ክክያድ ዝጸንሐ ውድድራት ኣብያተ ትምህርቲ ዞባ ማእከል ዝዛዘመሉ እዩ። ንብሩራዊ ኢዮቤልዩ በዓል ናጽነት መሰረት ብምግባር ኣብያተ ትምህርቲ ምንጪ ስፖርታውያን ኣብ ትሕቲ ዝብል ቴማ ዝክያድ ዘሎ ስፖርታዊ ውድድራት ናይዚ ቅነ ስፖርት ብክልቲኡ ጾታ ዝሰላሰል ናይ ዋንጫን ደረጃን ግጥማት የእንግድ ኣሎ። ትማሊ ብዝተኻየደ ግጥማት ፍጻመ ማእከላይን ካልኣይን ደረጃ ኣብያተ ትምህርቲ ብኩዕሶ እግሪ ክሊ ዕድመ 14-15 ደቂ ኣንስትዮ ሓላይ ንኣስመራ ሓፈሻዊ 1-0 ክትስዕራ እንከላ ብደቂ ተባዕትዮ ቀይሕ ባሕሪ ንባርካ 3-1 ኣሰኒፋታ። ኣብ ጸወታታት ኩዕሶ መርበብ ብደቂ ኣንስትዮ ንኡስ ዞባ ደቡባዊ ምብራቕ ንሰሜናዊ ምዕራብ 2-0፣ ብደቂ ተባዕትዮ ቶከር ንኢሳቕ ተወልደ መድህን 3-0 ረቲዐንአን። ኣብ ግጥማት ኩዕሶ ሰኪዔት ብደቂ ተባዕትዮ ሰሜናዊ ምዕራብ ንደቡባዊ ምብራቕ ከምኡውን ብደቂ ኣንስትዮ ሰማእታት ንቀይሕ ባሕሪ ተዓዊተናለን። ኣብ ውድድር ኩዕሶ ኢድ ድማ ኣኣንጋዲት ዘላ ቤት ትምህርቲ ደንበ ሰንበል ኣብ ልዕሊ ኢሳቕ ተወልደ መድህን ናይ 9-0 ዓወት ብምምዝጋብ ተዓዋቲት ኮይና። ብውዕዉዕ መንፈስ ዝካየድ ዘሎ ስፖርታዊ ቅነ ኣብያተ ትምህርቲ ዞባ ማእከል ሰንበት 8 ግንቦት ካብ ሰዓት 8 ክሳብ 11:30 ቅድሚ ቀትሪ ኣብ ስታዲየም ኣስመራ ብዝካየድ ዝተፈላለየ ምርኢታትን ናይ ፍጻመ ውድድርን ክዛዘም ምዃኑ ጨንፈር ትምህርቲ ናይቲ ዞባ ይሕብር። እቲ ዝረዘነ ጸወታ ቀዳማይ ዙርያ ሻምፒዮን ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ጽባሕ ሰንበት ክካየድ እዩ። ቀይሕ ባሕሪ ኣንጻር ደንደን። ብዝያዳ ዝሓለፈ ዓመተ ስፖርት ንሓድሕደን ብዘርኣየኦ ሓያል ቃልሲ ቀንዲ መተሃላለኽቲ ክለባት ኮይነን ዘለዋ ቀይሕ ባሕርን ደንደንን ሰንበት ካብ ሰዓት 4 ድሕሪ ቀትሪ ጀሚረን ኣብ ስታዲየም ኣስመራ ዘካይድኦ ግጥም ተሰሪዑለን ኣሎ። ተወዳዳርነት ናይዘን ዓበይቲ ክለባት ሎሚ እውን ከም ትማሊ እዩ ዘሎ። ስለ ዝኾነ እዚ ብኣግኡ ኣቓልቦ ብዙሓት ኣፍቀርቲ ስፖርት ስሒቡ ዝርከብ ግጥም ዓቢ ስፖርታዊ ህልኽ ክንጸባረቖ ልዑል ግምት ተዋሂብዎ ኣሎ። ኣብዚ ዓመተ ውድድር ነፍሲ ወከፈን 11 ጸወታታት ሻምፒዮን ኣካይደን ኣብ ዘለዋሉ እዋን ዛጊት ስዕረት ዝበሃል ዘይቀመሰት ዘላ ደንደን ኣብ ሸሞንተ ግጥማት ዓወት ብምምዝጋብን ሰለስተ ግዜ ማዕረ ብምፍላይን ብ27 ነጥቢ ንውድድር ሱፐር ዲቪዥን ኤ ዞባ ማእከል ብመሪሕነታ ተቕልሶ ኣላ። ናይ ዝሓለፈ ዓመት ክብሪ ሻምፒዮንነታ ንምዕቃብ ትቃለስ ዘላ ቀይሕ ባሕሪ ድማ ብ3 ነጥቢ ድሒራ ትስዕባ። ብኹምሪ ዓወታታ ንኩዕሶ እግሪ ኤርትራ ፍጹም ዝዓብለለት ቀይሕ ባሕሪ ሸውዓተ ግዜ ክትዕወት እንከላ ሰለስተ ሳዕ ማዕረ ወፅያ። ሓንሳብ ግን ብሲቲ ሰንተር ተረቲዓ። ጸብለልታ ሸቶ 12 ኮይኑ ናይ መቐናቕንታ ደንደን 22 እዩ። ኣጥቃዓይ ደንደን ኣማኑኤል ደምሴ ኢማኑ ብ10 ሸቶታቱ ንውድድር ዝለዓለ ኣመዝጋቢ ሸቶ ይመርሖ ኣሎ። ኢማኑ ክልተ ግዜ ሃትሪክ ክሰርሕ ዝተራእየ ተጻዋታይ እዩ። ገለ ኣፍቀርቲ ስፖርት ደንደን ምስ ዘለዋ ዓቕሚ ተጻወትቲ ንናይ ነዊሕ ዓመታት ጽምኢ ሻምፒዮንነታ ከተርውን ክብረ ወሰን ዝሓዘ ሻምፒዮንነት ቀይሕ ባሕሪ ከተብርን እትኽእለሉ ዝሰፍሐ ዕድላ ሎሚ ምዃኑ ግምቶም ክህቡ እንከለዉ፣ ሓደ ሓደ ተዓዘብቲ ድማ ናይ ዓወት መንፈስ ቀይሕ ባሕሪ ክትዘርግ ከቢድ ምዃኑ ይዛረቡ። ኣብ ናይ ዓሚ ቀዳማይ እግሪ ርክበን ደንደን 2 ብ1 ክትዕወት እንከላ፣ ኣብ ካልኣይ እግሪ ድማ ቀይሕ ባሕሪ ብተመሳሳሊ ውፅኢት 2 ብ1 ተዓዊታ ምንባራ ይዝከር።